ኣብ ኤርትራ ሞባይል ቴሌፎን ክዝውተረሉ ዝጀመረ መዓስ እዩ? ከ 1998 ለ 2002 ሐ 2004 ካብ ዞባታት ኤርትራ ብስፍሓቱ ዝዓበየ ናይ ዞባ እዩ። ሀ ዞባ ጋሽ ባርካ፣ ለ ዞባ ደቡብ፣ ሐ ዞባ ደቡባዊ ቀይሕ ባሕሪ። ካብዞም ዝስዕቡ ድምፂ ሓፋሽ ኤርትራ ዘይሰፈረቶ ቦታ ኣየና እዩ? ሀ ሃገር ንእሽ ሻባይት፣ ለ ዘበርቀጠ፣ ሐ ዓንበርበብ። ኤርትራ ንመጀመርያ ግዜ መዳልያ ኦሎምፒክ ዝወሰደትሉ ውድድር መዓስን ኣበይን ተኻይዱ? ሀ ለንደን 2012፣ ለ ኣቴንስ 2004፣ ሐ ቤይጂን 2008። ቬንስትራ ፎቢያ እንታይ እዩ? ሀ ፍርሒ ጽቡቓት ደቂ ኣንስትዮ፣ ለ ፍርሒ ፕላኔታት፣ ሐ ፍርሒ ቀላይ። ካልኣይ ኩናት ዓለም መዓስ ጀሚሩ? ሀ 1 መስከረም 1939፣ ለ 5 መጋቢት 1941፣ ሐ 23 ለካቲት 1943። ዘይቅየር ጭርሖ ህዝባዊ ግንባር እንታይ እዩ? ሀ ፍቅርን ሰላምን፣ ለ ሰላም ንኩሉ፣ ሐ ዓወት ንሓፋሽ። ቤተ መንግስቲ ኣስመራ መዓስ ተሃኒጹ? ሀ 1897፣ ለ 1902፣ ሐ 1917። ህዝባዊ ሓይልታት ኣበየናይ ዋዕላ ቆይሙ? ሀ ኣዶባሓ፣ ለ ስዱሕ ዕላ፣ ሐ ናቕፋ። ክርስትና ናብ ኤርትራ ከም ዘእተወ ዝእመነሉ መን እዩ?